ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀትሪ 4 ነሓሰ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን እየ። ብኣርእስታቱ ክጅምር። ኣብ ሰሜናዊ ቀይሕ ባሕሪ ብጉድለት ክታበት ክመፁ ዝመፁ ሕማማት ሙሉእ ብሙሉእ ከም እተወገዱ ተሓቢሩ። መገዲ ኣየር ኤርትራ ሎሚ 4 ነሓሰ ካብን ናብን ኣስመራ ኣዲስ ኣበባ በረራ ጀሚሩ። ዓለማዊ ቅነ ጸባ ኣደ ብደረጃ ሃገር ትማሊ 3 ነሓሰ ኣብ ንኡስ ዞባ በሪኽ ተዘኪሩ። ቻይና ምስ ኣሜሪካ ተፈጢሩ ንዘሎ ንግዳዊ ዘይምቅዳው ብዘተ ንምፍታሕ ቅሩብነታ ገሊጻ። ኢትዮጵያ ንዝተኣከበ ጓሓፍ ብምምስራሕ ሓይሊ ኤሌክትሪክ ዘመንጩ መደበር ትድኩን ኣላ። ኣብ ፓኪስታን ብመጥቃዕቲ ቦምባን ባርዕን 12 ኣብያተ ትምህርቲ ዓንዩ። መደባት ክታበት ኣብ ኩሉ ከባቢታት ንምብጻሕን ብኣድማዕነት ንምትግባርን ብውህደት ሚኒስትሪ ጥዕና ጻዕርታት ይካየድ ከም ዘሎ ዝፍለጥ እዩ። ከም ውጽኢቱ ድማ ብጉድለት ክታበት ዝመጹ ዝነበሩ ሕማማት ኣብ ትሕቲ ቁጽጽር ከም ዝኣተዉ ጸብጻብ ሚኒስትሪ ጥዕና የነጽር። ኣብ ዞባ ሰሜናዊ ቀይሕ ባሕርን ዝተሰላሰለ መደባትን ውጽኢቱን ብዝምልከት ወኪል ኤሪና መሓሪ በላይ ንዘዳለዎ ጸብጻብ ሳምሶን ሃይለ ከቕርቦ እዩ። ኣብ ዞባ ሰሜናዊ ቀይሕ ባሕሪ ብዝተኻየደ ኣድማዒ ጎስጓሳትን ዝተሰላሰለ መደባት ክታበትን ብጉድለት ክታበት ዝስዕቡ ሕማማት ሙሉእ ብሙሉእ ከም እተወገዱ ተሓቢሩ። ኣብ ጨንፈር ሚኒስትሪ ጥዕና እቲ ዞባ ሓላፊ ኣሃዱ ስድራ ቤትን ኮምን ኣቶ ዘደንግል ገርጊዮስ ኣብ ዝሃቦ መብርሂ፣ ትሕቲ 5 ዓመት ዝዕድሚኦም ህጻናትን ቆልዑን በብከባቢኡ ቁጽሮም ብልክዕ ተፈሊጡ እቲ ግቡእ ክታበት ክረኽቡ ክካየድ ዝጸንሐ ወፍሪ ኣድማዒ ብምንባሩ፣ ኣብዚ እዋን እዚ ተርእዮ ብጉድለት ክታበት ዝስዕቡ ሕማማት ከም ዘየለ ገሊጹ። እቲ ክኽተብ ዝግብኦ ህጻን እናኸተቡ ዳርጋ እቲ ዝርግሐ ኣብ ጽቡቕ ይርከብ ማለት እዩ። ኣብዚ እዋን እዚ ካብ ዓመት ናብ ዓመት እንተ ደኣ ርኢናዮ እውን፣ ዋላ ክታበት እውን እንተኾነ ዝለዓለ ጽቡቕ ዝኾነ ውጽኢት ኢና ንረኽበሉ ዘለና። ሳላ ጻዕሪ ናይቲ መንግስቲ፣ ምትሕብባር ናይቲ ህዝብን ኣብ ሃገርና ካብ ዝረኣዩ ዝነበሩ ሕማማት ኣብ ህጻናት ንፍዮ፣ ትኽትኽታ፣ ፖልዮ ዝኣመሰሉ ኣብዚ እዋን እዚ ዳርጋ የለውን። ስለምንታይ? ነፍሲ ወከፍ ህጻን ይኽተብ ኣሎ። እተን ኩለን ሕማማት ከኣ ንሰግኣለን ዝነበርና ከኣ ኣብዚ እዋን እዚ ዳርጋ ኣብ ህጻናትና ዘይረኣያሉ ግዜስ ኣርኪበን። ኣብቲ ዞባ ኣብ ትካል ጥዕና ናይ ዝሓርሳ ነብሰ ጾራት ቁጽሪ 64 ሚእታዊት በጺሑ ከም ዘሎ፣ ከም ውጽኢቱ ኣብ እዋን ጥንስን ሕርስን ከጋጥም ዝጸንሐ ሞት ኣዝዩ ከም ዝነከየ ብምሕባር ድማ፣ እዚ ምስቲ ኣብቲ ዞባ ዘሎ ብድሆታት መጓዓዝያን ክሊማን ክረአ እንከሎ ዕዉት ምዃኑ ኣብሪሁ። ኣብ ንኡስ ዞባ ናቕፋ ነበርቲ ምምሕዳራት ከባቢ እንድላልን ባቕላን ዓቕሞም ኣወሃሂዶም መጸበዪ ነብሰ ጾራት ይሃንጹ ምህላዎም መርኣያ ሰሪጹ ዘሎ ንቕሓት ምዃኑ ዝጠቐሰ ኣቶ ዘደንግል፣ ነበርቲ ንኡስ ዞባታት ቅሮራን ኣዶብሓን ተመሳሳሊ ተበግሶታት ክወስዱ ጸዊዑ። ኣብ ንኡስ ዞባ ናቕፋ መጠን ኣብ ትሕቲ ጽላል ሕክምና ዝሓርሳ ነብሰ ጾራት ካብ 42 ሚእታዊት ናብ 89 ሚእታዊት ከም ዝዓበየ፣ እዚ ዓወት እዚ ከም ተመክሮ ተወሲዱ ኣብ ንኡስ ዞባታት ኣፍዓበት፣ ሽዕብን ጊንዳዕን ክስርሓሉ ምዃኑ እውን ኣነጺሩ። ኣብ ዞባ ሰሜናዊ ቀይሕ ባሕሪ ሳላ ሓያል ንቕሓት ሕብረተሰብ ኣብ ኣገዳስነት ክታበት፣ ሕማማት ንፍዮን ፖልዮን ሙሉእ ብሙሉእ ኣብ ቁጽጽር ከም ዝወዓሉ ሰነዳት ጨንፈር ሚኒስትሪ ጥዕና የረድኡ። መገዲ ኣየር ኤርትራ ሎሚ 4 ነሓሰ ካብን ናብን ኣስመራ ኣዲስ ኣበባ በረራ ጀሚሩ። ሃብቶም ፍረዝጊ ንዘዳለዎ ዜናዊ ጸብጻብ ሻም ተወልደ ከቕርቦ እዩ። መንገዲ ኣየር ኤርትራ ሎሚ 4 ነሓሰ ካብን ናብን ኣስመራ ኣዲስ ኣበባ በረራ ጀሚሩ። ምስዛ 134 ገያሾ ኣሳፊራ ንፈለማ ግዜ ናብ ኣዲስ ኣበባ ዝበረረት ነፋሪት፣ ሚኒስተር ቱሪዝም ወይዘሮ ኣስካሉ መንቆርዮስን ሚኒስተር መጓዓዝያን መራኸቢታትን ኣቶ ተስፋስላሰ ብርሃነን ዝርከብዎም ሰበ ስልጣን መንግስቲ ናብ ኣዲስ ኣበባ ተጓዒዞም ኣለዉ። ካብ ክፍሊ ንግዲ መንገዲ ኣየር ኤርትራ ኣቶ ገብረትንሳኤ ጴጥሮስ ንኤሪና ኣብ ዝሃቦ ሓበሬታ፣ እዚ ብርትዓዊ ዋጋ ናብ ኣዲስ ኣበባ ተጀሚሩ ዘሎ ኣገልግሎት በረራ ኣብ ሰሙን ሰለስተ ግዜ ማለት ሶኒ፣ ሓሙስን ቀዳምን ኮይኑ፣ ተወሳኺ ኣማራጺ ኣብ ጉዕዞ ናብ ኣዲስ ኣበባ ከም ዝኾነ ገሊጹ። ኣቶ ገብረትንሳኤ ኣስዒቡ፣ መንገዲ ኣየር ኤርትራ ዓማዊሉ ቅልጡፍ ኣማራጺ ናይ ጉዕዞ ናብ ዝተፈላለያ ሃገራት ከም ዝረኽቡ ንምግባር ዘኽእሎ ምርድዳኣት ምስ መንገዲ ኣየር ኢትዮጵያ ገይሩ ከም ዘሎ እውን ሓቢሩ። መንገዲ ኣየር ኤርትራ ካብን ናብን ኣስመራ፣ ካይሮ፣ ካርቱም፣ ጅዳን ዱባይን ስሩዕ ኣገልግሎት ክህብ ምጽንሑ ይፍለጥ። ብመሰረት እቲ ብ9 ሓምለ ኣብ ኣስመራ ኣብ መንጎ መንግስታት ኤርትራን ኢትዮጵያን ዝተኸተመ ኣዋጅ ሰላምን ምሕዝነትን፣ መንገዲ ኣየር ኢትዮጵያ ብ18 ሓምለ ካብን ናብን ኣዲስ ኣበባ ኣስመራ ዕለታዊ በረራ ከም ዝጀመረ ኣይርሳዕን። ዓለማዊ ቅነ ጸባ ኣደ ብደረጃ ዓለም ንመበል 26 ብደረጃ ሃገር ድማ ንመበል 22 ግዜኡ ብ3 ነሓሰ ኣብ ንኡስ ዞባ በሪኽ ተዘኪሩ። ሓላፊ ጨንፈር ሚኒስትሪ ጥዕና ዞባ ማእከል ዶክተር ተስፋይ ሰሎሙን ኣብ ዘስምዖ ቃል፣ ኣብ ሃገርና 98 ሚእታዊት ኣዴታት ከም ዘጥብዋ ብምሕባር፣ ዓመት መጸ ኣብ ወርሒ ነሓሰ ዝዝከር ዓለማዊ ቅነ ጸባ ኣደ ኣገዳስነትን ጥቕምን ናይቲ ባህርያዊ መግቢ ህጻናት ንምጉላሕ ዝዓለመ ምዃኑ ገሊጹ። ጸባ ኣደ ምስ ስነ መግብን ውሕስነት መግብን ጥቡቕ ምትእስሳር ስለ ዘለዎ ቀዳምነት ተዋሂብዎ፣ ኣፍልጦ መላእ ሕብረተሰብ ብሓፈሻ፣ ናይ ኣዴታት ድማ ብፍላይ ክብ ንምባል ብዕቱብ ክስራሕ ዶክተር ተስፋይ ብተወሳኺ ኣዘኻኺሩ። ካብ ቤት ጽሕፈት ማዕከን ህጻናት ሕቡራት ሃገራት ማለት ዩኒሴፍ ኣብ ኤርትራ ዶክተር ጆፍሪ ኣካየ ድማ፣ ከምቲ ኣገልግሎት ጥዕና መሰል ናይ ኩሉ ዜጋ ምዃኑ ተኣሚኑሉ ኣብ ኩሉ ንኽባጻሕ ዝስርሓሉ ዘሎ፣ ጸባ ኣደ እውን ዘይነጽፍ ፍቕሪ ዝርከበሉን ውሕስነት ጥዕናን ዕቤትን ዝዕቀበሉን መሰል ናይ ነፍሲ ወከፍ ህጻን ምዃኑ ኣብሪሁ። ካብ ቤት ጽሕፈት ዓለማዊ ውድብ ጥዕና ኤርትራ ዶክተር ቴድሮስ ተኸስተ ብወገኑ፣ ኩሎም ህጻናት ብዝተኻእለ መጠን ክሳብ 2 ዓመት ዝመልኡ ጸባ ኣደ ክምገቡ ከም ዝግባእ ብምጥቃስ፣ ኣብ ሃገርና ዘሎ ጽቡቕ ባህሊ ምጥባው ጸባ ኣደ ብዝበለጸ ክኹስኮስ ተላብዩ። እቲ ኣጋጣሚ ንኣገዳስነት ጸባ ኣደ ብዘንጸባርቕ ስነ ጥበባዊ መሰናድኦ ዝተሰነየ እዩ ነይሩ። ኣብ 11 ምምሕዳራት ከባቢ ንኡስ ዞባ ሞጎሎ ብዝተፈላለየ ምኽንያታት ንዝተኣልዩ ኣመሓደርትን ኣካየድቲ ስራሕን ንምትካእ ምርጫ ተኻይዱ። እቲ ኣብ ምምሕዳራት ከባቢ ሓውሲ ከተማ ሞጎሎ፣ ተርኪና፣ ሸግለት፣ ሃበርዳ፣ ዓድመርግ፣ ኮፈሬንኮ፣ ድልመ፣ ኣረዳ፣ ኣባሮም፣ ገናድን ዳጋን ዝተኻየደ ምርጫ ብቐንዱ ምምሕዳራዊ ኣገልግሎት ንምምሕያሽ ከም ዝኾነ ኣመሓዳሪ ንኡስ ዞባ ሞጎሎ ሓቢሩ። ኣቶ ኣብርሃም ኪዳነ ኣብ ዝሃቦ መልእኽቲ፣ ዝተመርጹ ዜጋታት ብተወፋይነት ክሰርሑ፣ ህዝቢ ድማ ኣብ ዘካየድዎ ዕማም ክተሓባበሮም ተላብዩ። ኣብ ንኡስ ዞባ ሰረጀቓ ዝርከባ ሓሙሽተ መደበራት ፈልሲ ዓመት መጸ ብኮማዊ ተሳትፎ ኣብቲ ከባቢ ኣብ ዝካየድ ናይ ምግራብ ስርሓት ዓቢ ኣስተዋጽኦ ይገብራ ከም ዘለዋ ተሓቢሩ። ሓላፊ ኣሃዱ ምክትታል መደበራት ፈልሲ እቲ ንኡስ ዞባ ኣቶ ኣብርሃም ብርሃነ ንኤሪና ኣብ ዝሃቦ ሓበሬታ፣ እተን ኣርባዕተ ፈልስታት ኣግራብ ዘዳልዋ፣ ሓንቲ ድማ ኣብ ምውሳኽ ተኽሊ ሜለ፣ ወይኒ፣ ኣቮካዶን ምቁር ድንሽን ከም እትነጥፍ ገሊጹ። ኣብተን መደበራት ዝፈልስ ኣግራብ ቀላሚጦስ፣ ጃካራንዳ፣ ኣካሻ፣ ጽሕድን ኣውሊዕን ከም ዘጠቓልል ጠቒሱ ድማ፣ ጠለብ 28 ዓድታት ንኡስ ዞባ ኣብ ምምላእ ከም ዝርከባ ኣብሪሁ። ኣካየድቲ ስራሕ መደበራት ፈልሲ ሽማ ንጉስ ላዕላይን እምባደርሆን ብግዲኦም፣ ዝዳሎ ፈልስታት ብዓይነትን ቁጽርን ጠለብ ዓማዊል ዘማልእ ክኸውን ሓያል ስራሕ ከም ዝሰላሰል ብምሕባር፣ ህዝቢ ነቲ ብናጻ ዝረኽቦ ፈልስታት ኣብ ግቡእ መዓላ ከውዕሎን ክከናኸኖን ኣዘኻኺሮም። ኣብ ውሽጥን ወጻእን ዝነብሩ ኤርትራውያን ንመናበይ ስድራ ስዉኣትን መሰሰኒ ማዕከን ሕድሪ ሰማእታትን ዝውዕል 120,000 ናቕፋን 4,135 ዩሮን ከም ዘበርከቱ ሚኒስትሪ ዕዮን ሰብኣዊ ድሕነትን ሓቢሩ። ብመሰረት ሓበሬታ እቲ ሚኒስትሪ፣ ኣብ ኣስመራ ዝርከብ ስሙ ክጠቅስ ዘይደለየ ትካል ንመናበይ 10 ስድራ ስዉኣት 120,000 ናቕፋ ከበርክት እንከሎ፣ ኤርትራውያን ተቐማጦ ከተማ ሃምበርግ 2,000 ዩሮ፣ ማሕበረኮም ኤርትራውያን ከተማ ማንሃይምን ከባቢኣን 1,785 ዩሮ፣ ማሕበር ወረዳ ሸተራው ክሪስ ድማ 350 ዩሮ ወፍዮም። ዜናታት ውሽጢ ሃገር በዚ ፈጺምና ኣለና። ንዜናታት ወጻኢ ድሕሪ እዛ ሓጻር መሰጋገሪት ክንምለስ ኢና። ምሳና ጽንሑ። ዜና ወጻኢ። ኣብ መንጎተን ብቁጠባ ዝበልጸጋ ቻይናን ኣሜሪካን ተፈጢሩ ዘሎ ንግዳዊ ዘይምቅዳው እናገደደ ኣብ ዝመጻሉ ዘሎ እዋን፣ ቻይና ነቲ ተፈጢሩ ዘሎ ክልተኣዊ ፍልልይ ብዘተ ንምፍትሑ ቅርቡነታ ትገልጽ ኣላ። ኣሜሪካ ተመሳሳሊ መልሰ ግብሪ ምስ እትህብ ድማ እቲ ዘይምቅዳው ክሃድእ ከም ዝኽእል ይእመት። ኣማኑኤል ተስፋይ ዘዳለዎ ብዛዕባ እዚ ጸብጻብ ኣሎ። ኣዜብ ብርሃነ ከተቕርቦ እያ። ቻይና ብጉዳይ ንግዲ ምስ ኣሜሪካ ተፈጢሩ ንዘሎ ፍልልያት ብዘተ ንምፍታሕ ቅርብቲ ከም ዘላ ሓቢራ። ቻይና ነዚ ዝገለጸት ሚኒስተር ጉዳያት ወጻኢ ዋንግ ዩ ብ3 ነሓሰ ምስ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ኣብ ሲንጋፖር ኣብ ዘካየዶ ርክብ እዩ። ቻይና እቲ ተኸሲቱ ዘሎ ንግዳዊ ዘይምቅዳው ንኽልቲአን ከም ዘየርብሕ ብምንጻር ኣሜሪካ ተመሳሳሊ ቅሩብነት ከተርኢ ጸዊዓ። ፕሬዚደንት ዶናልድ ትራምፕ ኣብ ልዕሊ 200 ቢልዮን ዶላር ዝዋግኡ ኣቑሑት ቻይና ናይ 10 ሚእታዊት ወሰኽ ታሪፍ ከም ዝውስን ኣቐዲሙ ምሕባሩ ዝፍለጥ ኮይኑ፣ ኣብዚ እዋን እዚ ነቲ ታሪፍ ናብ 25 ሚእታዊት ክብ ከብሎ ከም ዝኽእል የጠንቅቕ ምህላው ጸብጻባት የረድኡ። እቲ ውጥን ነቲ ኣብ መንጎን ዘሎ ንግዳዊ ዘይምቅዳው መሊሱ ከጋድዶ ከም ዝኽእል ዝሕብሩ ተንተንቲ፣ እዚ ብቻይና ቀሪቡ ዘሎ ናይ ዘተ ቅሩብነት ብኸፊል ከህድኦ ከም ዝኽእል ይእምቱ። ኣሜሪካ ኣገዳሲ እንተኾይኑ ኣብ ልዕሊ 500 ቢልዮን ዶላር ዝዋግኡ ንብረት ቻይና ወሰኽ ታሪፍ ከም እትገብር ከተጠንቅቕ ጸኒሓ እያ። ክልቲአን ሃገራት ኣቐዲመን ኣብ ልዕሊ 34 ቢልዮን ዶላር ዝዋግኡ ኣቑሑ ወሰኽ ቀረጽ ከም ዝወሰና ይፍለጥ። ፕሬዚደንት ትራምፕ ሃገሩ ምስ ቻይና ከተካይዶ ኣብ ዝጸንሐት ንግዳዊ ምልውዋጥ ናይ ኣማኢት ቢልዮን ዶላር ክሳራ ከም ዘጋጠማ ብምሕባር፣ ነቲ ዝጸንሐ ንግዳዊ ፖሊሲ ከም ዘይትቕጽሎ እዩ ዝሕብር ዘሎ። ኢትዮጵያ ንዝተኣከበ ጓሓፍ ብምምስራሕ ሓይሊ ኤሌክትሪክ ዘመንጩ መደበራት ጸዓት ትድኩን ከም ዘላ ማዕከናት ዜና ኣቃሊሐን። መንግስቲ ኢትዮጵያ ምስ ብሪጣንያዊ ኩባንያ ብምትሕብባር እዩ ነቲ ኣብ ከተማ ኣዲስ ኣበባ ዝተኣከበ ኣስታት 3 ሚልዮን ኩንታል ጓሓፍ ተጠቒሙ ሓይሊ ኤሌክትሪክ ከመንጩ ተበጊሱ ዘሎ። እዚ ብዓይነቱ ፍሉይ ዝኾነ ናይ 120 ሚልዮን ዶላር ፕሮጀክት ኣብ 2013 ከም ዝተበገሰ፣ እንተኾነ ግን ብዝተፈላለየ ምኽንያታት ከይተዛዘመ ምጽንሑ ዝሕብሩ ኣካየድቱ፣ ኣብዚ እዋን እዚ ግን ኣብ ኣጋ ምዝዛም ከም ዝበጽሐ ኣረዲኦም። እዚ 185 ጂጋዋት ሓይሊ ኤሌክትሪክ ከመንጩ ዝኽእል መደበር ምስ ቀንዲ መመንጨዊ ጸዓት ከተማ ኣዲስ ኣበባ ተደሚሩ ብውሕዱ 30 ሚእታዊት ጠለብ ሓይሊ መብራህቲ እታ ከተማ ከማልእ ትጽቢት ይግበረሉ። እዚ ከምዚ ኢሉ እንከሎ፣ እቲ ፕሮጀክት ነቲ ጓሓፍ ኣብ ጥቕሚ ብምውዓል ኣከባብያዊ ጽሬት ኣብ ምውሓስ እውን ኣበርክቶ ክገብር እዩ። ኣብ ከተማ ኣዲስ ኣበባ ዝርከብ ኣስታት 50 ዓመታት ዘቑጸረ ቆሼ ብዝብል ስም ዝጽዋዕ ኩምራ ጓሓፍ ኣብ ዝሓለፈ ቀረባ ዓመታት ፈሪሱ ህይወት ሰብ ከም ዝለከመ ይዝከር። ጣሊባንን ካልኦት ጥሩፋት ጉጅለታትን ኣብ ዝንቀሳቐስሉ ሰሜናዊ ዞባ ፓኪስታን ሸሞንተ ናይ ደቂ ኣንስትዮን ኣርባዕተ ናይ ደቂ ተባዕትዮን ኣብያተ ትምህርቲ ብመጥቃዕቲ ቦምባን ባርዕን ምሉእ ብምሉእ ከም ዝዓነወ ሰብ መዚ ፖሊስ ብ3 ነሓሰ ሓቢሮም። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ ዛጊት እንተዘየለ፣ በቶም ደቂ ኣንስትዮ ንዝወሃብ ትምህርቲ ዝቃወሙ ዕጡቓት ዝተፈጸመ ክኸውን ከም ዝኽእል እቶም ሰብ መዚ ፖሊስ ኣሚቶም። እቲ መጥቃዕቲ ኣብ ውሽጢ ሓደ ለይቲ ምፍጻሙ ዝተጸንዐን ዝተወደበን ምንባሩ እዮም ኣረዲኦም። በቲ መጥቃዕቲ ኣብ ህይወት ሰብ ዝወረደ ጉድኣት የለን። ኣብ ፓኪስታን ኣብ ልዕሊ ደቂ ኣንስትዮ ተምሃሮን ኣብያተ ትምህርትን ዝፍጸም መጥቃዕታት፣ ዜጋታት ደቆም ናብ ትምህርቲ ከይሰዱ ዓንቃጺ ኮይኑ ምህላው ዝሕብሩ ጸብጻባት፣ መንግስቲ ጸጥታ ናይተን ኣብያተ ትምህርትን ተምሃሮአንን ከውሕስ ጻውዒት ከቕርብ ምጽንሑ ይጠቕሱ። ቻይናን ኣባል ሃገራት ደቡባዊ ምብራቕ ኤስያ ማለት ኣስያንን ብ2ን 3ን ነሓሰ ኣብ ማያት ሲንጋፖር ሓባራዊ ልምምድ ሓይሊ ባሕሪ ኣካይደን። ምድንፋዕ ወተሃደራዊ ዝምድናን ሓይልን ጸጥታ ማያት ከባቢ ቀንዲ ዕላማ ናይቲ ልምምድ ምዃኑ ኣዘዝቲ ሰራዊት እተን ሃገራት ሓቢሮም። እተን ሃገራት ዝመጽእ ወርሒ ጥቅምቲ ኣብ ማያት ቻይና ተመሳሳሊ ልምምድ ከካየዳ ምዃነን ተገሊጹ ኣሎ። 10 ኣባል ሃገራት ኣስያን ብ2 ነሓሰ ንግዳውን ጸጥታውን ዝምድና ንምድንፋዕ ዘኽእል ርክብ ሚኒስተራት ጉዳያት ወጻኢ ኣካይደን ነይረን እየን። ብኣሽሓት ዝቑጸሩ ነበርቲ ከተማ ቺካጎ፣ ሕቡራት መንግስታት ኣሜሪካ ኣብታ ከተማ እናበኣሰ ዝመጽእ ዘሎ ገበናትን መጥቃዕታት ፎኪስ ብረትን መዕገቲ ክግበረሉ ዝጽውዕ ሰፊሕ ሰላማዊ ሰልፊ ብ3 ነሓሰ ኣካይዶም። ኣብ ቀንዲ ጎደናታት እታ ከተማ ዝተኣኻኸቡ ሰልፈኛታት ገበናት መግትኢ ይገበረሉ፣ ምቁጽጻር ውልቃዊ ብረት ይሓይል ዝብል ጭርሖታት ዘስምዑ ሰልፈኛታት፣ ኣሃዱታት ጸጥታ ኣብ ልዕሊ ገበነኛታት ቀጻዒ ስጉምቲ ክወስዱን ጸጥታ ነበርቲ ከውሕሱን ጸዊዖም። ኣብቲ ኣጋጣሚ ግዳይ መጥቃዕቲ ፎኪስ ብረት ዝኾኑ ስንኩላን ኣብ ዘስምዕዎ መደረታት መንግስትን ነበርትን ነቲ ልዑል መጠን ገበናትን መጥቃዕቲ ፎኪስ ብረትን ንምቁጽጻር ኢድን ጓንትን ኮይኖም ክሰርሑ ጸዊዖም። ብመሰረት ስታቲስቲካዊ ጸብጻብ ፖሊስ ከተማ ቺካጎ ኣብዚ ዓመት እዚ ማለት ኣብ ዝሓለፈ ሸውዓተ ኣዋርሕ 1356 መጥቃዕቲ ፎኪስ ብረትን 309 ገበናት ቅትለትን ተፈጺሙ። ብዘይ ኣእዳው ዝተወልደ ኣርጀንቲናዊ መንእሰይ ንዘለዎ ተፈጥራዊ ስንክልና በዲሁ ኣብ ስነ ጽባቐ ጸጉሪ ርእሲ ብዘንጸባረቖ ልዑል ብቕዓት ኣቓልቦ ማዕከናት ዜና ስሒቡ። እዚ ጋብርኤል ሄርዲያ ዝተባህለ ወዲ 21 ዓመት ተቐማጢ ከተማ ቦነስ ኣይረስ ነቲ ናይ ኣእምሮ ስንክልና እምበር ናይ ኣካል ስንክልና የለን ዝብል መግለጺ ህያው ኣብነት ክኸውን በቒዑ ኣሎ። ዘጥረዮ ብቕዓትን ዘማዕበሎ ናይ ስራሕ ወንን ስድርኡን መቕርቡን ብዝገበርሉ ምትብባዕ ዝጸንሖ ምዃኑ ዝገልጽ ጋብርኤል፣ ዘለዎ ስንክልና ካብ ስርሑ ዓጊትዎ ከም ዘይፈልጥ እዩ ዝሕብር። እዚ ኣብነታዊ ስንኩል መንእሰይ ኣብዚ እዋን ኣብ ሃገሩ ኣብ ዝካየድ ኣብ ውድድር ስነ ጽባቐ ጸጉሪ ርእሲ ደቂ ተባዕትዮ ክሳተፍ በቒዑ ኣሎ። ነዚ ሰዓት ዝተዳለወ ዜናዊ መሰናድኦ በዚ ተፈጺሙ ኣሎ። ዝኸበርኩም ተኸታተልትና፣ ምስ ዝቕጽል መደባት ኤሪ ቲቪ ክንገድፈኩም። ብወገንና ደሓን ዋዕሉ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘንበልኩም ሚካኤል ሓድጉ። ሻምፒዮን ሱፐር ዲቪዥን ኤ ዞባ ማእከል ዓመተ ስፖርት 2017 18 ጽባሕ ሰንበት ኣብ ስታዲየም ኣስመራ ክዛዘም እዩ። ሰዓት 2 ድሕሪ ቀትሪ ዝፍልም ጸወታ ፈለማ ደንደን ኣንጻር ገዛ ባንዳ ዘካየዶ ግጥም እዩ። ደንደን ኣብ ሳልሳይ ደረጃ ዘላ ክለብ ክትከውን፣ ኣብዛ ግጥም ካብ ገፊሕ ምስ ትዕወት ካልኣይ ደረጃ ብምሓዝ ናይ ሎሚ ዓመት ውድድራ ክዛዝሞ ትኽእል እያ። ገዛ ባንዳ እውን ኣብ ቀዳማይ ዲቪዥን ምእንቲ ከይትወርድ ኣብዛ ጸወታ ዓወት ተዘይኮነ ግን ንማዕረ ኢላ ክትጻወት እያ። ሰዓት 4 ድሕሪ ቀትሪ ዝጻወታ ኸኣ ሻምፒዮና ምዃና ዘፍለጠት ቀይሕ ባሕሪ ኣብ ካልኣይ ደረጃ ዘላ ኣዱሊስን እየን። እዘን ክልተ ክለባት ኣብ ናይ ሎሚ ዓመት ሻምፒዮና ስዕረት ዝበሃል ዘይቀመሳ ክለባት እየን። ክልቲኤን ዘካይዶ ግጥም ከኣ ንምዕዛብ ኣፍካ ማይ ዘምልእ እዩ። ኣዱሊስ ኣብዛ ግጥም ምስ እትዕወት ናይ ካልኣይ ደረጃ ቦታ ኣውሒሳ ነዚ ናይ ሎሚ ዓመት ሻምፒዮና ክዛዝሞ እያ። ማዕረ ውጽኢት እውን ነዛ ክለብ ዘዋጽኣ እዩ። ቀይሕ ባሕሪ እውን ሽሕ እኳ ነዚ ሻምፒዮን ምዕዋታ ተረጋገጸት፣ ኣብዛ ግጥም ግን ናይ ዘይተሰዓርነት ክብሪ ዓቂባ ክትወጽእ እዩ መደባ። ኣሰልጣኒ ቀይሕ ባሕሪ ኤርምያስ ተወልደ ክለቡ ሻምፒዮን ምዃና ኣኻሊ ከም ዘይኮነ ብምግላጽ፣ ተጻወቱ ንዓወት ኢሎም ክሰርሑ ምዃኖም ኣፍሊጡ። ናይ ኣዱሊስ መዘኑ መኮነን ዘውደ ብግዲኡ ዋንጫ ንምውሳድ ባህግና እኳ ተነብረ፣ ነጥቢ ብምጥፋእና ግን ነዛ ዋንጫ ከሲርና ኢና። ንዓና ካልኣይን ሳልሳይን ደረጃታት ሒዝና ምውዳእና ኣየሐጉሰናን እዩ። ግን ክለብና ኣብዛ ሻምፒዮን ስዕረት ከይረኣየት ንምዝዛም ግን ናይ ጽባሕ እቲ ዓቢ መደባ እዩ ክብል ተዛሪቡ። ኣብ ናይ ጽባሕ ሰንበት ጸወታ ተኸላኻሊ ቀይሕ ባሕሪ ዮናታን በርሀ ብሰለስተ ብጫ ካርድ ኣብ ሜዳ ዘይረአ ተጻዋታይ እዩ። ተጻወትቲ ቀይሕ ባሕርን ኣዱሊስን ዝኾኑ ሻን ፍሳይን ኣማኑኤል ደምሴን ብ14ን 13ን ሸቶታት ዝመርሑ ዘለዉ ኣጥቃዕቲ እዮም። ግጥማት ሊግ ዓንሰባ ዝሓለፈ ሰሉስን ረቡዕን ቀጺሉ ነይሩ። ኣብዘን መዓልታት ከኣ ኣልነስር ኣንጻር ኣሳሕል፣ ዓንሰባ ኣንጻር ኣስሙድ፣ ከምኡ ድማ ደንደን ኣንጻር ላሳለ፣ ስቴላ ኣንጻር ሓመልማሎ እየን ተጻዊተን። ኣልነስር ኣንጻር ኣሳሕል ኣብ ዘካየደቶ ጸወታ መበል 36ን 38ን ደቂቕ ዝረኸበተን ክልተ ሸቶታት 2-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ መበል 55 ደቂቕ ሓንቲ ሸቶ ብምውሳኻ ከኣ ነታ እንኮ ሸቶ ኣብ ሓምሸይቲ ደቂቕ ናይ ጸወታ ዝረኸበት ኣሳሕል 3-1 ረቲዓታ። ኣብ ካልኣይ ጸወታ ድማ ጋንታታት ኣስሙድን ዓንሰባን እየን ተጋጢመን። ኣስሙድ ድማ 2-1 ተዓዊታ። ብረቡዕ ኣብ ዝቐጸለ ጸወታታት ሊግ ዓንሰባ እውን ደንደን ላሳለን እየን ተራኺበን። ክልቲኤን ጋንታታት ድማ 1-1 ተፈላልየን። ስቴላን ሓመልማሎን ዘካየዶ ጸወታ ድማ ብዘይ ዝኾነ ሸቶ 0-0 ተዛዚሙ። እንግሊዛዊት ማንቸስተር ዩናይትድ ንጀርመናዊ ናይ ክንፊ ተኸላኻሊ ባየር ሙኒክ ዝኾነ ጀሮም ቦኣቴንግ ብ50 ሚልዮን ፓውንድ ናብ ሜዳ ኦልድ ትራፎርድ ንምስግጋር ሕቶ ምቕራባ ማዕከናት ዜና ይዛረባ ኣለዋ። ማንቸስተር ዩናይትድ ነዚ ሕቶ ዘቕረበት መስመር ምክልኻላ ንምድልዳል እዩ። ቦኣቴንግ ካብ ዝሓለፈ ዓመት ስፖርት ካብ ጀርመን ወጺኡ ካልእ ብድሆ ክፍትን ከም ዝደሊ ክገልጽ ጸኒሑ እዩ። ብጀካ እዚ ዩናይትድ ንኮሎምቢያዊ ተኸላኻሊ ባርሴሎና የሪ ሚና ብ30 ሚልዮን ፓውንድ ንምስግጋር እውን ዝርርብ ጀሚራ ከም ዘላ ማዕከናት ዜና ይዛረባ ኣለዋ። የሪ ሚና ብጀካ ብዩናይትድ ብከም ኤቨርተን፣ ሊዮን ዝኣመሰላ ክለባት ይድለ ኣሎ። ባርሳ ነቲ ካብ ሙኒክ ብ27 ሚልዮን ፓውንድ ንምዕዳግ ተሰማሚዓቶ ዘላ ኣርቱሮ ቪዳል ቦታ ንምርካብ ንሚና ክትሰዶ ከም ትኽእል ይንገረላ ኣሎ። ናይጄርያዊ ኣጥቃዓይ ሌስተር ሲቲ ኣሕመድ ሙሳ ናብ ስዑዳዊት ክለብ ኣልነስር ከም ዝተሰጋገረ ማዕከናት ዜና ካብ እንግሊዝ ገሊጸን። ወዲ 25 ዓመት ሙሳ ኣብ 2016 ክብረ ወሰን ክለብ ሌስተር ሲቲ ብዝሰበረ ማለት ብ16.6 ሚልዮን ፓውንድ እዩ ካብ ሲኤስኬ ሞስኮ ተሰጋጊሩ። እንተኾነ እዚ ተጻዋታይ ኣብታ ክለብ ክደምቕ ብዘይምኽኣሉ እንደገና ናብ ናይ ቅድም ክለቡ ብልቓሕ ተመሊሱ። ሩስያ ኣብ ዘአንገደቶ ዋንጫ ዓለም 2018 ከኣ እዚ ተጻዋታይ ብምድማቕ ኣዒንቲ ዓበይቲ ክለባት ክስሕብ ጸኒሑ እዩ። እንተኾነ ኣልነስር ንሙሳ ንምፍራም ተዓዊታትሉ ኣላ። ኣልነስር ንሙሳ ብክንደይ ዝኣክል መጠን ገንዘብ ከም ዘውጽኣትሉ እኳ እንተዘይነገረት፣ ሙሳ ግን ምስኣ ን4 ዓመታት ንክጻወት ከም ዝተሰማምዐ ኣብ ወግዓዊ መርበብ ሓበሬታ ኣፍሊጣ ኣላ። ኣጥቃዒ ማንቸስተር ሲቲ ገብርኤል የሱስ ምስ ክለቡ ንተወሰኽቲ ዓመታት ዘጽንሖ ውዕል ፈሪሙ። የሱስ ኣብ ሲቲ ንተወሰኽቲ 5 ዓመታት ንክጸንሕ እዩ ክታሙ ኣንቢሩ ዘሎ። መሃይኡ ካብ ሰሙን 70,000 ፓውንድ ዝነበረ ናብ 100,000 ፓውንድ ክዓርግ እዩ። እዚ መንእሰይ ናብ ሲቲ ካብ ዝመጽእ 24 ሸቶታት ብስሙ ክቕጽር ዝኸኣለ ኮይኑ፣ ኣሰልጣኒ ሲቲ ፔፕ ጋርዲዮላ ከኣ ኣብ መስመር መጥቃዕቲ ተመራጺ ተጻዋታይ ንክኸውን ዝኸኣለ እዩ። ገብርኤል የሱስ ነቲ ክሳዕ 2023 ዘጽንሖ ውዕል ድሕሪ ምሕዳሱ ኣብ ዝሃቦ ቃል፣ ኣቐዲመ ንደገፍቲ ናብዛ ክለብ መጺአ ንክጻወት ንዘርኣዩንን ዝህቡንን ዘለዉ ደገፍ ኣዝየ የመስግን። ምስ ማንቸስተር ሲቲ ንክጻወት ዝወሰንኩላ መዓልቲ ከኣ እታ ዝበለጸት መዓልቲ እያ ብምባል ኣመስጊኑ። ወዲ 21 ዓመት የሱስ ብ27 ሚልዮን ፓውንድ እዩ ካብ ብራዚላዊት ክለብ ፓልሜራስ ናብ ሲቲ ተሰጋጊሩ። እንግሊዛዊት ክለብ ቸልሲ ንኣጥቃዓይ ክሪስታል ፓላስ ዝኾነ ዊልፍሬድ ዛሃ ንምውናን ተካይዶ ዘላ ቅልስ ትመርሖ ከም ዘላ ማዕከናት ዜና ይዛረባ ኣለዋ። ኣብ ክሪስታል ፓላስ ንክጻወት ባህጊ ከም ዘይብሉ ዝገለጸ ወዲ 25 ዓመት ኣይቮርያዊ ዛሃ ክወጽእ ክሓትት እኳ ተጸንሐ፣ ፓላስ ግን ነቲ ተጻዋታይ ዝተመሓየሸ ውዕል ኣብ ሰሙን ከኣ 125,000 ፓውንድ ዝበጽሕ መጠን ክትከፍሎ ከም እትኽእል ብምግላጽ ከተእምኖ ተፈተነት። እቲ ተጻዋታይ ግን ካብታ ክለብ ንዘቐረበሉ ሕቶ ውዱቕ ከም ዝገበሮ ገሊጹ። ቸልሲ ነዚ ተጻዋታይ ናብ ሕቑፋ ብምእታው መስመር መጥቃዕታ ከተሕይል መዲባ ትሰርሕ ከም ዘላ፣ ዛጊት እውን ጽቡቕ ትግስግስ ከም ዘላ እዩ ዝንገረላ። ሓድሽ ኣሰልጣኒ ቸልሲ ሳሪ ንዛሃ ናብ ሜዳ ስታንፎርድ ብሪጅ ብምምጻእ ምስ ሞራታ ብምልፋን ሓያል መስመር መጥቃዕቲ ንምህናጽ ቆሪጹ ተላዒሉ ከም ዘሎ ይንገረሉ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።